እዮም ማለት it's not fair። እስኻትኩም ኢኹም ኣባላሽኹምሉ፣ እስኻትኩም ግን እቲ ኮንትራት ምስኡ ጌርኩም ከም ሓገዝቲ ተባሂልኩም ስኒ ቀንዲ እስኻትኩም ኢኹም ክስታይ ጌርኩም ነጊርና እዚ ተዛሪበዮም እየ። እዚ ከዓ ስኒ ቅኑዕ ከም ዘይምዃኑ and ከም ዘይርድኣካ ያ። And then ሕጂ እዚኣ ናይ ፌስቡክ ዝብለኩም ዘለኹ እንድሕር እቲኣ ፈትራክስሬሽት ኣላትካ እያ ተዋፅኣካ። እንድሕር እቲ ናትካ ኢሜይል ሄክት ኮይና ግን ኣነ እንታይ ምስ በልኩ auf jeden Fall Rechtsschutz ግበር ሎሚ ዓመት። ስለምንታይ እንድሕር ሎሚ ዓመት ጌርካ ቁሩብ ኣዋርሕ ተፀቢኻ ሽዑ ኣብቲ ሊስታ ኣዘ ማለት ናትካ ኢሜይል ሄክት ኮይና ሽዑ ክትምዝገብ ትኽእል ኢኻ። እንዳን ዕድልካ ትርኢ 1000 ዲኻ ትወሃብ፣ 5000 ዲኻ ትወሃብ። እቲ ፕሮባቢሊቲ ኩላትካ ከም ትወሃብ ላዕሊ እዩ። ካልኣይ ቪድዮ ክሰርሕ ይኽእል እየ። መዓስ ኢኻ ትወሃቦ፣ መዓስ ኢኻ ዘይትወሃቦ። ግን ሕጂ ኣብዚ እዋን እዚ ካባኹም ስለ ዝመለሰ ዘየ